ክብረት ተኸተልቲ ሮባኤር ስፖርት ሰላምታና ብምቕዳም ከም ወትር እትገብሩና ዘለኹም ቀጻሊ ደገፍን ምትብባዕን ልባዊ ምስጋናና እንዳቕረብና ናይ ሎም መደብና ናብቲ ዓለም ሙሉእ ብዝለዓለ ደረጃን ሃምቀታን ዝከታተሎ ዘሎ ዙር ፈረንሳ ቱር ዲ ፍራንስ 2025 ዓቢ ውድድር ሓሳባን ተመኩራን ንምክፋል ሓንቲ ካብተን ኣብ ታሪክ ስፖርት ኤርትራ ደሚቐን ዝሓለፋ ብፍላይ ኣብ ቅድድም ብሽክለታን ጉያ እግርን ህያው ምስክር ዝኾነት ፍልይቲ ጋሻ ዓዲምና ነላ ንሳ ከዓ ምስ ክለባት ኣዱሊስ ኢንቴለን ብኣድማዕነት ተፃወተት ቀደም ብልጽቲ ስፖርተኛ ራሄል ገብረስላሴ ጓል ሻጠር ካብ ሃገር ስዊዘርላንድ ኮይና ክትከታተልዋ ብኽብሪ ዕድም ስመይ ገዲም ተቐዳዳሚት ብሽክለታ ራሄል ገብረስላሴ ይበሃል። ነዚ ዓብዪ ውድድር ቅድም ብሽክለታ ናይ ዓለምና ዝኾነ ቱር ፍራንስ 2025 ሓሳበይ ንኸካፍል ዕድል ዝሃብ ኤርትኤር ስፖርት ብኽብሪ የመስግነኩም እንዳበልኩ ናብቲ ዝሃብኩምኒ ሕቶ ክብል መጀመርታ ነዚ ቃል እዚ ሕቶታት ብፍቓድካ ብምኽንያት ብስም ሩባ ኤርትኤር ስፖርት ምስጋናይ ዳሃብካኒ ኣድላይ ዘሎ ሕቶታት ብምስጋር ናይ 2025 ቅድድም ብሽክለታ ቱር ዲ ፍራንስ ካብ መጀመርታ ቀዳማይ ደረጃ ክሳብ ሕጂ ከመይ ትግምግምዮ ካብ ናይ ዝሓለፈ ዓመታት እንታይ ከፍሉይ ኣለዎ? ሕጂ ብዚብካ እንደለካ ሕቶ ማለት እዩ ናይ ቢንያም ብጣዕሚ ሕጂ እውን ካብቲ ዝነበሮ ናይ ዓሚ ፅቡቅ ከም ዘሎ እየ ዝፈልጥ በርከ ብዙሕ ውድድር ተወዳዲሩ መፂኡ ኣብኡ ኣብዚ ከዓ ኣብዚ ንሪኦ ዘለና ከዓ ምዞም ፍሉጣትን ቡርታዓትን ተቐዳደምቲ እሞ ከዓ ዕረፍቲ ደይብሉ ቅድድም ብሽክለታ ብጣዕሚ ዘገርም ፀወታታት ይፃወት ደሎ ስለዚ መቸም ስካብ ዝውዳእ ከዓ ሕጂ ክንፅበ ኢና ነዚ ደለናይ ዓወታት ከዓ እዚ ድጭብዶ ዘሎ ዓወት ከዓ ብጣዕሚ ናይ ብሓቂ ክብሪ ስምዖ ንኩሉ ህዝቢ ከዓ ክብሪ ስምዐና ንዓና ከዓ ንኩልና እዛ ካልኤቲ ሕቶ ከዓ ቤልጂማዊ ክለብ ቢንያም ግርማይ ከመይ ትርእዮ እያ ኣብ ጋንትኡ ብጣዕሚ ናይ ቢንያም ፅቡቅ ፃወቱ ኣለዉ ግን ብብዝሒ ሓገዝ ዘለዎ ኣይመስለንን ቢንያም ብቅልፅሙ ዝፃወት ደሎ ኮይኑ ስምዐኒ ኣሎ ኣነ በዚ ዝከታተሎ ዘለኹ ማለት እዩ እሱ ጥራይ ክመፅእ ከሎ ከኣቱ ከሎ ኣብቲ ክትብገስ ከለካ ብዙሕ ነገር ኣሎ ክብገሱ ከሎ ብሓንሳብ ይብገሱ ኣለዉ ንቢንያም ግን ከምቶም ካልኦት ዝፃወትሎም ዘለዉ ስጋብ ሕጂ ክፃወትሉ ኣይረኣኽዎምን ኣነ ብዝኾነ ብቅልፅሙ ዝፃወት ኣሎ እየ ዝብል ዘለኹ ኣነ ስጋብ ሕጂ ማለት እዩ ሳልሰይቲ ሕቶ ብጣዕሚ ፅብቕቲ ሕቶ እያ በዚ ቀሪብለይ ደሎ ነጥቢ ኣብ ቀጠልያ ዘሎ ከምኡ እውን ህላወ ቅድድም ቀንዲ መተሃላለኽቱ ንቢንያም ግርማይ ዝኾነ ተቐዳዳማይ ጥልያን ጀንቲ ሚልያን ብዝኾነ ሰለስተ ተቐዳደምቲ ኣለዉ ካብኣቶም እቲ ኩሉ ግዜ ንብሎ ንፅበዮ ካብቶም ንፉዓት ተቐዳደምቲ ሰለስተ መተሃላለኽቱ ደሎ መበራብዓይ ከዓ ቢንያም ኣሎ ማለት እዩ ክነሓስቦ ከለና ብዙሕ ነገር እንዲ ናይ ቢንያም ክስታይ ሕጂ እውን ኣነ ዝብል ከምቲ ኣነ ናቱ ቲፎዝኡን ናቱ ኣድናቒትን ስለ ዝኾንኩ ቢንያም ክስዕረልና ቢንያም ከዓ እታ ማልያ ክዕቅበልና ደስ ይብለኒ ብዝኾነ እቲ ፀወታ ክፈርዶ እዩ ኣብ መወዳእታ እዩ ዝረኣይ ስለዚ ናይ ቢንያም ስጋብ ሕጂ ዘለዎ ፅቡቅ ኣተሓዛን ኣጓያን ሓይልን ኩሉ ነገር ትሪኦ ኢኻ እሞ ክትመዝኖ እውን ትኽእል ኢኻ ክዕቅበልናስ ይኽእል ይብል ኣነ ራብዒቲ ሕቶ ከዓ ብዛዕባ ደገፍቲ ኣብ ዝተፈላለየ ሃገር ዘለዉ እንታይ መልእኽቲ ተተሓላልፍ እያ ኣነ ይገርመካ እዩ ብጣዕሚ ናይ ብሽክለታ ነገር ተመሊሱ ናብ ካሊእ ድመልሰኒ ብዝኾነ ምሻለካ ክትሓልፍ ከለካ ኣብ መንገዲ ቁልሕ ኢልካ ብሽክለታ ክትጥምት ከለካ ገለ ቢንያም ጥራይ ዝረኣየካ በርከ ዋላ ብሽክለታ ሒዝካ ሓሊፍካ ከለካስ ቢንያም ገለ እዮም ዝብሉካ ዞም ፀዓዱ ዝገርመካ ሓንቲ ግን ደገፍቲ ክትብል ከለካ ናይ ቢንያም ደገፍቲ ሙሉእ ዓለም ክብሎ እኽእል ኣብ ሙሉእ ዓለም ዘለና ኢና ብምሉእ ኣብ ኣፍሪቃ ዘሎ ዋላ ኣብ ኤሮፓ ዘሎ ብምሉእ እየ ዝብል
بتعمي مسجانا ناي مسجانا يزبونتي أب عالم زلو بمول سبورتاوي دقافي قدم بشكلتا بركة تدحال في هيوت زحلفو كو تيفوزو خوينا ناي بشكلتا دحر أب تواداد جيري تيفوزو انتي عين السبكم زنبورو بتعمي ندحري دمال سني كاب سويز ني بلجيم خدو كاب سويز ني فرنساي خدو كاب فرنساي ني سويز دموصو دقفتي بينيامسس أزي مسجاناي ناي بحكي مسجانا يمسجنكم ناي بحكي بؤنت يغني لنا حمشيت حتى زمت النخاء أبزي أوان زي أرئيو ولدي تباهيلهم زوتو زلو بلوت أتقدادمتي حبن إريترا أفريقيا بنيام جرماي زلوهم نمتائي أسرو نخصعبو خابتي حبن عبي تمكرو أقدم مشكلتا انتاي ملأختي تم حلال فيها زمان اختزيا نقولو تقلادة ماي بشكلتا تزور بفلاي أنا أقول كم راهيل مالتي أباس مرازلو بملو تقلادمت بشكلتا أبي إريترا مالتي حنسا متي ما بزي فتنوس كما يكال أي سالساي دقيمهم قداماي كال أي سالساي كوتسو بطعمي تسفى قبر حجة خاتي دحر بينيام كونكم ناي بينيام رئيكم دحر بينيام تسعود لكم تقدادمت بشكلتا بملوكم مورال تسفى ديمقراط بشكلتا تسفى ديمقراط كل جزء أب بشكلتا خونكا نبينيام دات أمت كان نقلميت ندحري رايك أمت يبلكان كله أجوهم برتعو مورالكم ولا حنتي كيتو دقوت صباح نقو بينيام كمتي دحر بينيام بزحت تقدادمت بشكلتا سلازلكم هنا نقو ووتيكم كأ صبو أرئيو ناي بينيام أسعبو خدكونو فلي بطعمي زتمي بزالو معانتي زهبكمني ناي انترفي معالتي بطعمي زمسكنوكم يغني اللي